ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ከመይ ጸኒሕኩም? ሎማዓንቲ ድማ ናይ 2025 ኣሜሪካን DV ከመይ ጌርና ንመልእ ዝብል ሒዘልኩም መጺአ ኣለኹ። ካብ ሀ ክሳብ ፐ ኩሉ ኣማሊእና ክንሰርሕ ኢና። ሰብስክራይብ ብምግባር ሓቢርኩምና ጽንሑ። Ladies, let your hair down. Let your hair down. መጀመርያ ብክሮም ኢና ክንኣቱ። ካብኡ ኣብዛ ትርእይዋ ዘለኹም DV ኢለ ይጽሕፍ። ብምቕጻል ከምዚ ኢሉ ክኸፍተለይ እዩ። ካብኡ እዛ ኢሌክትሮኒክስ ዳይቨርሲቲ ቪዛ ፕሮግራም ትብል ዘላ ንዓ ንኻ። ካብኡ ከምዚ ኢሉ ዌልካም ኢሉ ምስ ከፈተለይ፣ እዛ ትርእይዋ ዘለኹም ሰለስተ ነጠብጣብ ብምንካእ ዴስክቶፕ ሳይት ይገብራ። ዴስክቶፕ ሳይት ተዘይገይርናያ ከምዚ ኢሉ ክኸፍተልና ኣይኽእልን። ካብኡ ቢጊን ኤንትሪ ትብል ኣላ፣ ንዓኣ ንነኽኣ። ካብኡ ከምዚ ምስ መጸልና ሮቦት ምዃንና ዘይምዃንና ንምርግጋጽ እዚ ኣምጺኡና ኣሎ፣ ሪካፕቻ ይበሃል። ክንጽሕፍ ኢና። E9AM፣ ካብኡ ሰብሚት ይብሎ። ብምቕጻል ከምዚ ኢሉ ፓርት 1 ምስ ኣምጻና ፈርስት ኔም እኒሄ። ላስት ኔም ዝብል ኩሉ ግዜ ናይ ኣባሓጎና ሽም እዩ ክኸውን ዘለዎ። ፋሚሊ ኔም ይብል ኣሎ። በባሓጎና ዝኾነ ሽም ኢና ክንጽሕፍ፣ ናይ ኣባሓጎና። ካብ ብምቕጻል ፈርስት ኔም ናይ ባዕልና ሽም እዩ እዚ ድማ። ካብኡ ብምቕጻል ሚድል ኔም ዝብል ዘሎ ድማ ናይ ኣቦ ሽም ክንጽሕፍ ኢና። ብምቕጻል ጀንደር ይብል ኣሎ፣ ጾታ፣ ወዲ ተኾይንኩም ሜል፣ ጓል ተኾይንኩም ፊሜል። ካብኡ ብምቕጻል ሳልሳይ በርዝደይ ይብል ኣሎ፣ ናይ መጀመርያ ወርሒ ብናይ ፈረንጂ ኢና ክንጽሕፎ። ካብኡ ዕለት እኒሄ፣ ካብኡ ዓመተ ምህረት፣ ኩለን ብናይ ፈረንጂ እየን ክጸሓፋ ዘለወን። ካብ ብምቕጻል ሲቲ ዌር ዩ ቦርን ይብል ኣሎ፣ ዝተወለድናሉ ቦታ ራማ ኢለ ኣለኹ ናተይ። ብምቕጻል ሃገር እውን ዝተወለድናሉ ንመርጽ፣ ኢትዮጵያ ዝብል ክመርጽ እየ ኣነ። ኢትዮጵያ። ብምቕጻል ካብኡ ናህና ፎቶ ክነብልና፣ ኣብዚኣ ክንግደሰላ ዘለና ግን ፎቶና 600 X 600 ፒክሰል ክኸውን ኣለዎ። ወይ ድማ ኣብዚኣ ክንጥንቀቐላ ዘለና ፎቶና ሓደ ባክግራውንድና ጻዕዳ ጥራይ ክኸውን ዘለዎ፣ ካብኡ መነጸር፣ ሹራብ ምናምን ምጥቃም ኣየድልን። ሜይሊንግ ኣድሬስ ይብል ኣሎ። ኣድሬስ 1 ኢትዮጵያ፣ ናተይ እዩ እዚ፣ ኢትዮጵያ፣ ትግራይ፣ ካብኡ ራማ ኢለዮ ኣለኹ። ኣድሬስ ላይን 2 ኦፕሽናል ስለ ዝኾነ፣ መማረፂ ስለ ዝኾነ ነጢረዮ ኣለኹ። ካብኡ ሲቲ ይብል ኣሎ፣ ታውን ራማ ኢለ ጽሒፈዮ ኣለኹ። ካብኡ ዲስትሪክት ይብል ኣሎ፣ ዞባ ወይ ድማ ክልል ይብል ኣሎ፣ ትግራይ ኢለ መሊአ ኣለኹ። ካብኡ ፖስታል ኮድ፣ እዚኣ ግድን ፖስታል ኮድ ኣብ ክንከፍት ኣለና። ናተይ ፖስታል ኮድ እዚ እዩ። ካብኡ ሜሶ ሃገር ይብል ኣሎ፣ ዘለናሉ ሃገር ድማ ኢትዮጵያ ኢለ ሜሶ ክመልኣ እየ። ኢትዮጵያ፣ እወ፣ ዝኒቶ። ካብ ብምቕጻል ሕጂ ዘለናሉ ሃገር ክንመርጽ ኢና። ኣነ ከም ኣጋጣሚ ኣይወጻኹን፣ ኢትዮጵያ እየ እኒኹ ክሳብ ሕጂ፣ ናይ ምውጻእ ሓሳብ ዝኒአኒ እምበር ኢትዮጵያ። ካብ ብምቕጻል ዓስራይ ፎን ናምበር ይብል ኣሎ፣ ስልኪ ቁጽርኻ። 09፣ እዚኣ ናህተይ እያ። ዘለኩም ሕቶ ተሃሊኩም በዛ ስልኪ ቁጽሪ እዚኣ ትጽሕፉለይ ትኽእሉ ኢኹም። ካብኡ ኣድሬስ ኢሜይል ይብል ኣሎ። እዚ ቀዋሚ ኢሜይል ናይ ባዕልና ጂሜይል ክኸውን ይኽእል፣ ብድላይኩም ዝኾነ ይኹን ዘየገድስ ኢሜይል ግድን ክነእትዋ ኣለና። ኣብዚኣ ጽሒፈያ ኣለኹ እዛ ኢሜይል እዚኣ። ካብኡ ደጊመ ኣብታ ኮንፊርም ኢሜይል ትብል ዘላ ደጊመ ክጽሕፋ እየ። ዝኾነ ይኹን ዋላ እንድሕር ተተዓዊትና ዝመጸና በዚ ኢሜይል እዚ ገይሩ እዩ። እሺ፣ @gmail.com። ጽቡቕ፣ ጽሒፈ ወዲአ ኣለኹ። ካብኡ ብምቕጻል ደረጃ ትምህርትና ከመይ ይመስል? ፕሪሜሪ ዲና ወይስ ሃይስኩል ዲና ወይስ ኮሌጅ? ኣበይ ከም ዘለና ነብል። ናተይ ሃይስኩል ኢለ ኣለኹ። ካብኡ ኩነታት ሓዳር ይብል ኣሎ። ኣንሜሪድ፣ ዘይተመርዓወ። ካብኡ ናምበር ኦፍ ችልድረን እዚ ስለ ዘይተመርዓኹ ኣይምልከተንን። ካብኡ ብምቕፃል ሰብሚት ኢለ ኣለኹ። ካብኡ ከምዚኣ ገይሩ ከረጋግፀለይ እዩ። ኣረጋጊፀ ፅቡቕ ኣለኹ። ካብኡ ሜሰጅ ሰብሚት ይብል ኣለኹ እዛ ሓምለወይቲ። ሳክሰስ ኢሉ ኣምፂለይ ኣሎ። እና ስክሪንሻት ግበርዎ ፕሊስ ፕሊስ፣ ከይተጥፍእዎ ስክሪንሻትኩም ክሳዕ እታ ወርሒ ጉንበት ክሳብ መይ 7 ፕሊስ ስክሪንሻትኩም ከይትድምስስዎ። ኣጋጣሚ ኮይኑ ተተሳኺዒልኩም ስክሪንሻት ተዘይሃልዩ እቲ ኮድ ንሱ የእቲኹም ተዘየቢልኩምሉ ክትፈልጥዎ ኣይትኽእሉን። እና ፕሊስ ፕሊስ ይብለኩም ኣለኹ፣ ስክሪንሻት ሓዙ። የቐንየለይ፣ ሰናይ ዕድል ይምነ። ብርሃን ሪከርድስ ሰብስክራይብ ግበሩ። ቀፃሊ ክሰርሐልኩም ትደልዩ ቪድዮ ድማ ኣብ ኮመንት ፀሓፉለይ። እና ሰናይ መዓልቲ። ቻው።